ولد زانتا ودرزا دراسي قويتوم جيلة ترختي موسى قرماتيون راهل عقباين محرات حفتي وزيقن مساخي خون نرو امبر تعبد اقول عندي ابي فلطه املاخ كاب زي فقدوغين انت خغبر كوينو ذهبك كم قباليو بروخ معلت ترى يقبرلنا ان بلك حسب زرايو اتو ارغا ياسفا ايتا ود عركي انت هيدا تحسب اللغا زحسب يبل كان زودي سالا زوم بروخ عد تريوم اللغا ايد كايلو داسكا سريحو سلاليمو سرعة ساليتو انتاي تصقمالوكا بمبال ابن قدعو تقبابلو اتوم حامو كخونو زنبروم ابو محرت اتو ارغا ياسفها ناب غاين ولدو صقع إلوم غاين ولدو جن بزعبا محرت قالوم يحسب كام زنبره نفسهم نجيروام زمصو مسيلو سنبدا اي حسبكن اي ارغاي معري سالخاتكم تاي تساينو مخ حسب نمحرت مسبع البيتان نابشا اسمرت مسبع البيتان دا سبسينا عدمه لاخنا له منبر مريح دخون نعصو غار غيا يلو خيدو خنغرو مخاله بلو غاين ولدو انا تسكفه صقم يلن ود حوي نمرح ود حيو خد مرعه عدينكم اللهم الكان غروم يله ناب انده هبت خسدو لندا غلاتخا صباح بحجتي مالت بغداي ناب عدو خلا خيس لزخونكو ابو خوينا سلك وقع خنغرومي قدب الكان ود عركي قسن بمبال كابت بيمانا ايدوم عاتيروم موز نبرو دقاسو واز ململلخ معقب بيلوم قرد عبلو لب ولد زانتا ودرزان مبل ميتن عسران سلستن كفال حق عدكم ملقاسه علوندو قدميو اما يجيف استنفد نقول داس ددلنا نغسم حوي بلا ويزرو اسمرتون بغدان صيام يلن حراي كله خسدلكم يا ابروبا معم حزاز تنف حرق ادغنا تغلبا ناوراجا كلو غزاي كمون ابروبا ماي بلاز تندف زراعت هابت سلوس قبر خريستوس ناوراجا حماسينون الله قالون بزح حقታት ኤርትራ ስለዘሎ ኩሉ خسدلكم يا بتوساخي እቲ ኣብ ግዜ ፌደሬሽን بغلطه تحساس 1950 ዓመተ ምህረት بمسلينا حبرات መንግስታት እተዳለወ 99 ዓንቀጻ ዝሓዘ قوام መንግስት ኤርትራውን እኮ ነዚ መሰረት ገይሩ ድሕር ምንዳፉ እቲ ንህዝቢ ኤርትራ ዝወከለ ባይቶ ኤርትራ ب10 حمله 1952 ዓመተ ምህረት كم زصدقوي زغلص سلازي هاجرنا بزي مجنان كامنا عالم زبلصه نمثل كل فطور زخبرن زحلون بمعرض زغلغلن بلوص قوام نيروايو زتفلاليو غزات حيلتات نقوام حزب ኤርትራ غعفهم كاله نعوم زتعمومن زغلغلومن حدش قوام እና ነደፉ ስለዘጥፉ ወጥራዩ بغبو زيتفلطن زيتسرحلون እዚ ሕጂ ዘقوم ዘሎ ሓድሽ መንግስት ኤርትራውን ውዱን ጽፉፍን ሕጋ አቦታቱ ድሉ ስለዘለዎ ምስ ግዜ አጣዒሙ ምጥቃም ጥራይ ዘድልዮ እምበር ካላ ሓድሽ قوام ወይ ሕግ ምንዳፉን ኣየድልዮን እዩ በሎም በልዘማይ ካብ ሰዓሰዓኻ ሰቆፃ ጸድዮም ዝብሉ ወለድና ክምስሉ በልስከ
ነዞም ጠበብቲ ወይውን ቡዳታት እናበልና ካብ መውስቦን ካልእ ማሕበራዊ ነገራትን እናነጸልናን እናዓመጽናን መሰሎምን ክብረቶምን ንግህሶም ዘለና ኣሕዋትናስ ካብ ምንታይ እዩ ነገር ዝመጺዎም እስከ ዝርዝር ኣቢልካ ግለጸልና በልዎ። ጽቡቕ ዘማይ እንቋዕ ጥራይ ክትሰምዕን ክትፈልጥን ደለኻ እምበር ጸገም የብሉን ብዝርዝር ክነግረካ እየ። ቅድም ቀዳድም ግን ሕብረተሰብና እኹል ንቕሓትን ኣፍልጦን ስለ ዘይብሉ ንዝኾነ ብመራሕቱን ብዓበይቲ ሰባትን ዝተባህሎ ነገር ሓቂ ይኹን ሓሶት ቅኑዕ ይኹን ጌጋ ከየጻረየን ከይመርመረን ቀልጢፉ ናይ መቐባልን ምእማንን ባህርን ልምድን ከም ዘለዎ ምግንዛብ የድሊ። ነዚ ድኹም ጐንዚ መዝሚዞም ብዙሓት እክያትን ተበለስትን ከም ዝጥቀሙሉ ኸዓ ንኹልና ርዱ እዩ። እምበኣር ከስ ከምቲ ኣቐዲመ ዝበልኩኻ እስራኤላውያን ድሕሪ ወራር ሮማውያን ናብ ምልእቲ ዓለም እዮም ፋሕብትን ኢሎም ነይሮም። ገለ ካብኣቶም ከዓ ብግብፂ ኣቢሎም ናብ ኢትዮጵያ ዝኣተዉ ተኸተልቲ እምነት ኦሪት አይሁዳውያን እዮም ነይሮም። እቲ ኣብ ናይ ሎሚ ኢትዮጵያን ኤርትራን ዝነብር ህዝቢ ኸዓ ኣብቲ እዋን እቲ እምነቱ ኣብ ብልታናስን ኦርያሬስን ማለት ወርሕን ፀሓይን ኣብ ባሕርን ኣብ ምድርን ከምኡውን ኣብ ዝተፈላለዩ እንስሳታትን እዩ ነይሩ። ኣብ ራብዓይ ክፍለ ዘመን ማለት ካብ 301 ክሳብ 400 ዓመተ ምህረት ኣብ ዘሎ ግዜ ግን ብፍላይ ከዓ ኣብ 320 ዓመተ ምህረት ሶርያዊ ኣባ ፍረሚናጦስ ማለት ኣባ ኸሰተ ብርሃን ናብ ንጉስ ኣኽሱም ዕቁናስ ወይውን ንጉስ ኤላ አሚዳ መጺኦም እምነት ክርስትና ክሰብኩ ጀመሩ። ብድሕሪ ንጉስ ኤላ አሚዳ እውን ነቶም ብድሕሪኡ ንግስነቱ ዝወረሱ ማናቱ ደቁ ማለት ነጋውስ ኤዛናን ሴዛናን ካብ እምነት ቤል ማለት ጣዖት ኣልዮም ብስርዓት እምነ ክርስትና ምሂሮምን አጠሚቖምን ስማቶምን አብርሃን አጽብሃን ኢሎም ብምስማይ ብስም ኢየሱስ ክርስቶስ አጠሚቖም እምነት ክርስትና ከም ዝስዕቡ ከም ዝገበርዎም ታሪኽ ሃይማኖት ኦርቶዶክስ ኢትዮጵያን ኤርትራን ይገልጽ። እቶም ማናቱ ነጋውሽዑ ነቲ ዘመሓድርዎ ዝነበሩ ህዝቡን ነቲ ዝነበሮ ናይ ጣዖት ኣምላኽ ገዲፉ ንክርስቶስ ክስዕብን ብኡ ከኣምንን ኣገደድዎ። ብድሕሪ ዝውን በዓል አቡነ አረጋዊ ኣባ ሊባኖስን ኣባ ሓኒንን ዝርከብዎም 9 ጻድቃናት ኣብ መንጎ 470 ክሳብ 480 ዓመተ ምህረት ካብ ሶርያ ናብታ ኣብቲ እዋን ካብተን ኣብ ኣፍሪቃ ዝነበራ ንግስነታት እታ ዝሓየለትን ዝተፈልጠትን ዝነበረት ንግስነት ኣኽሱም መጺኦም ኣብ መላእ ኢትዮጵያን ኤርትራን እናዞሩ ሃይማኖት ክርስትና ብሰፊሑ ክሰብኩን ገዳማት ከቑሙን ጀመሩ። ምስ በለ ዘማኣቶ ቐላቲ ንረዘነት ግዳፀ ውዕያ ቢራ ከተቐብለና በልወን ኣቶ ቐላቲ ነተን ኣብ የማናይ ጎኖም ኮፍ ኢለን ቡን ዘፍልሓ ዝነበራ በዓልቲ ቤቶም ወይዘሮ ኣስመረት ኣረጋይ ሰሚዕኻ ዘማይ መራሕቲ ፖለቲካን ሃይማኖትን ኣኽሱም ነቶም ኣብ መጽሓፍ ብሉይ ኪዳን ኦሪት ዝኣምኑን ዝኽተሉን ዝነበሩ ኣይሁዳውያን እውን እምነቶም ገዲፎም ነዚ ሓድሽ ሃይማኖት ንኽኽተሉ ከም ሰቦም ኣዘዝዎም። እንተኾነ ንሳቶም እምነት ወለድናን እምነትናን ኣይንቐይርኒና ኢሎም ብምሕንጋዝ ስለ ዘቕበፁ ነጋውስ ኣኽሱም ኤዛናን ሴዛናን ኣብ ልዕሊኦም ስጉምቲ ክውሰድ ኣዘዙ። በዚ መሰረት ከዓ መሬቶም ኣሕዲጎም ካብ ኣኽሱምን ከባቢያን ኣባረርዎም። ምስ በለ ኣንጎሶም እዋ ናበይ ሰጊጎም ማንታ በላ እተን ብጽሞና ንዕላሉ ከድምጻ ዝጸንሓ ወይዘሮ ኣስመረት ጀበናእን ካብቲ ብረመጽ ጋጽ ዝብል ዝነበረ ፈርኔሎ እናውረዳ በቃ ናብ ሙሉእ ኢትዮጵያን ኤርትራን ፋሕብትን ከም ዝብሉ ገይሮሞም። ቀዳማይ ፓትርያርክ ኢትዮጵያ ኣባ ፍረሚናጦስ ዝመራሕዮም ነጋውስ ኣኽሱም ግን በዚ ዓረፉን። ትእዛዝና ተነጺጉ ኣይተተግበረን። እዚኣቶም ከዓ ሕማቕ ናይ ጽቡቕ ኣብነት ክኾኑ ስለ ዝኽእሉ
ግድን ከነንበርክኾም ኣለና ብምባል ዝያዳ ከጻብዎምን ከጨንቕዎምን ጀመሩ። በዚ መሰረትካ ኣብ ዝኸድዎ ቦታ ደድሕሪዮም እናሰዓቡ መሬት ዝበሃል ዋላ ካብ ሰብርስቲ ተኻርዮም ከይሕዙን ከይሓርሱን ከልከልዎም። ብድሕሪዚ እቶም ብኹሉ ሙሉ መሬት ዝጸበቦም እስራኤላውያን እታ እንኳ ኣማራጺ ዝነበረቶም ዕድል ንመሬት ከም ጡባዲኦም ቀቢጾም ናብ ስራሓት ኢደ ጥበብ ብምትኳር ብዓቕሞም ተባላሒቶም ኩሉ ዓይነት ስራሓት ጥበብ እናሰርሑን ፍርያ ስርሖም እናሸጡን ክናበሩ ጀመሩ። በሎም ጠበቓ ኣንጎሶም ኣስገዶም ኣብቲ ኣብ ቀሪሐት ማለት መብልዒ ቁርሲ ኣብ ቅድሚኡ ዝተቐረበ ፀሓይ ዝመስል ቅጫ ዓተር ቆሪሱ እናወሰደ ኣብዚ ስራሓት ኢደ ጥበብ ድማ ሰቡት መቕጥቃጥ ሓፂን መምካኽ ወርቅን ብሩርን ማእለማን ምጽራብ ዕንፀይትን ወዘተ ክሰርሑ ከለዉ ደቂ ኣንስትዮ ድማ ስራሓት ካይላን ስፈን ከምኡውን ጡጥ እናፈተላ ኣብ ምፍራይ ሽዑ ክንዲ ገንዘብ ኮይኑ ካሕሳን ብዱላት ንክኽፈል ዝእዘዝ ዝነበረ ፈርጊ ማለት ጋቢ ምስራሕ ተተሓሓዞ። ሰብኡተንን ኣንስቶምን በዚ ስራሕ እዚ ጽቡቕ ምስ ሰጎሙኻ እዚ ሓድሽ ምዕባለ ንነጋውስ ኣኽሱምን ንመራሕቲ ሃይማኖት ኢትዮጵያን ዘየደቅስ ምዕባለ ኾነ። በዚ መሰረትካ እዞም ክልተ ወገናት ማለት ነጋውስን መራሕቲ ሃይማኖትን ኢትዮጵያ እንደገና ተሻበኑ ማለት ሰብ ንምጉዳእ ተሰማምዑ። በዚ ሓድሽ ስምምዕ መሰረትካ ሞክስት ማለት መሻርክቲ ብምዃን ሓደ ግንባር ፈጢሮም ከጥፍዎም ዘተይሞ ብሓድሽ ኣገባብ ከጥፍዎም ወሰኑ። ደጊም ንዕና ዘይኮናስ ህዝቢ ባዕሉ ከም ዝጻብኦም ብምግባር ከም ዘጥፍኦምን ከም ዘንበርክኾምን ክንገብር ኣለና ድማ በሉ እሞ ህዝቢ ብኸመይ ይጻባዮም ዝብል ሕቶ ክምልሱ ስለ ዝነበሮም ከዓ ነዚ ዝስዕብ እከይ ሓሳባት መሃዙ ብምባል እቲ ንረዘነት ሒዙ ካብ ኣዲስ ኣበባ ዝመጸ ዘመኣቶ ቐላቲ ነታ ወይዘሮ ኣስመረ ዝሃቦ ፍንጃል ተቐቢሉ ኣወልቡኑ ፊት ክብል ጀመረ። ንቐስተ ደመና ሰላም በለለይ ለካዴ ዝሓወይ ብምባል ናብቲ ክልተ ብርለ ሜሳ ኣዘዘሉ ወዲ ረዛን ጠመተ ኣብዛ ደቕዝያ እወልካኒ ኻብዛ ደቕዝያ ሓወይ ሰላም ኢሉክ ዶክተር ክብለልከ ምስ በሎኻ በሉ ስምዖ ኢሉ ዘረቦ ቐጸለ ዶክተር ቃስም ከምቲ ጽሩይ ወርቂ ንዓው ዘይፈርሕ ሓቀኛ ልብኻ ንነቐፌታ ኣይትፈርህን እያ። ነቐፌቱ ወይ መልእኽቱ ብግቡእ ክሰምዓሉ ዝደሊ ሰብካ ኩሉ ግዜ ብናዳን መጎስን ክጅምር ኣሎ። ንሰብ ከመይ ጌርካ ሓሳባትካ ከም ዝስወጦ ትገብርካ ንባዕሉ ፍሉይ ስውያ ማለት ብልሓት የድልዮ እዩ። ወትሩ ውሑድን ንጹርን ቃላት ተጠቒምካ ሓሳባትካ ብቐጥታ ተገሊጽካ ኣብ ልቢ ሰማዒ ኣትዩ ንኽሰፍር ግዜ ይወስደሉን እዩ። ኣስተውዕሉ፣ ኩሉ ዝዛረብ ሰብ ይስማዕ እምበር ይድመጽ ማለት ኣይኮነን። ናይ ገዛ ርእሱ ዓቕሚ ኸይፈለጠ ብዛዕባ ስንፍና ካልኦት ዝወራዘ ሰብካ ንባዕሉ ሰጊህ ማለት ሰነፍ እዩ። ንዝዓንቀፉ ሰባት ኣብ ክንዲ ምሕጋዞም እንተሓሚና እውን ንሓንቲ ኸምነታት ማለት ዘየቋርጽ ምንጭታት ሓጎስና ከም ዘድረቕናያ ንፍለጥ። ዳሓር ብግቡእ ክንፈልጦ ዘለና ነገር ኣብ ሕጊ በደለኛ እንኸውን ንመስል ካልኦት ሰባት ክንግህዝ ከለና እዩ። ኣብ ስነ ምግባር ግን ኣብ ልዕሊ ሰባት ሕማቕ እንተሓሲብና እውን ገበነኛታት ኢና። ስለዚ
بتكبار تراي زي كونس بحسابون نسبات كي نبدل نتنكا باقي لبنا نمفتسامكا تبعات نخون نلوت زي نقبل انتغناغن نودكت عن تزقم تقريبنا يا غمزل لنا نجنزب بمسرته ترقم تمرتي نفسها نلوت الدلوت مقبار مالتيو مغنياتو زت مهلا سبيو زلوتن زعبن ننقرات وترو عين التهوى غلومن عين قوية يلومن كم بابوت مالت قوبي زغم ميلنا حاسبنان ردينان نفت صمم كاب سبن كاب انسساتاتن اتزنوح عدميو بابوت مالت قوبيعيو كاب 250 كساب 300 عامتات بهوت كسأنح يخيل ناي قوبي نجر كله زغميو قسنا بلا يبلع قسنا بلا يستي قسنا بلا يغيد قسنا بلا يستنفس تمرامرت سنيوت إذا قسنا يمبال بحرو كابت نبابوت عدميو نوح نخخون زقبرو مخنياتات حاد مغان يوم زقلصو آتمنا الشحواتي قال قبلكم زدلون عم مبزحتنا يراويان بلمد زفتسم تاقيهنا خنستو على اللو زقبا عاد نقرالو نسوغا نزغونا نقر ساب غيرو ويون إلو إلكا أبا خازمتو تغمن قدعاتن كي مرمركان حق الناتو كي الرقاقز كم أون نمفتسامو بغعتكا غي مزنكان كي قمتكان تميلكا سب قبر الكا زقبر نقر كلو حالكن كسارا نمبر ربعان تغمن كم زي بلو فلاتو بمسرتو حاد حونا ويحان تحابتنا حانت تكالن تخفيتهم كم تاناتاتهم زي كون ناس قال حدش نقرينا كنكفتن كن مهزن زلنا صبغ يوت كن مرح نغيلكا وترو سمعتنا خن ملخ نتغيلنا تراي مغانو مجنزاب أقداسيو ود سب بسمعتو خملخ يبلون سمعتو زي ملخ سبكا عدد عزت فلاليو قودات والفتاتيو زغون عدتاتنا قدم أبوتاتنا زأرقن مخنيات انتاي مغانو تفلتو دو بمبال أبزاد غزيا نخلاتو مابتا غزاز نبرو ستيتميس تأمتهم زمل سلو سمس أنخا نحانت كابر اللتاتو العلو بمجلات سمعو بلو غناقرقكم تنك بمبال حق بلمو زربو بمغتصال كبيد عيو مغزاتن صعرنيو بفلاي دما أبقتر زنبرا ديتاتنا سباي أبقزي حاقاي بمتأنو غعرف كالو نساتنقن عامت ملو عرفت يبلنن بمجمريا معباي قلعة حلاف النتي سكما كلو تبتغزاز سراح مالت كم مصصاي متحانن ملنقاتن اخلي ملاسن معلتاوي مسنكاتن انجيرا مغشان مقبي موراد ماي مصماق سوا مسراين ملماس غزان مسرح متحز اخلي زخون ناشتن عبيتن قفودات ملقابن مشقاتن كمون محصاب كداونتي مغدغاد عبان مراي عنصيتن وزته بتوساغي معالتاوي مفلحبون مبصحن محجازن زتفلاليو ورايات عدن بيتسبن كمون اب غزي خرمتي انجيهن تسين نبعال بيتن اغريسنن بوناستينن مفناو بدعريو مسح قصيرن نام محرس بمفر ددحريو تدبيرن اب صديا مغلغال اب كرمتي بصحاي
ኣብ ቀውዒ ምዕጻድን ምጉናእ እኽልን ወዘተዩ ንእርጋነንን ሞተንን ዘቀላጥፍ ምኽንያት ነዚ ከም ንቡር ስለ እንወስዶኻ መብዛሕትኡ ግዜ የሃስየን ከም ዘሎ ኣይንርዳኣለንን ኢና። ስለዚ ወትሩ ንኣዴታትኩምን ኣንስኹምን ይዕበይናስ ስራሕ ሓግዝወን እዞም ኣሕዋተይ ብሩኻት። ኣደ ኣብ ዓለም መዘና የብላን። እቶም ምስ ተሳእኑ ኣዝዮም ዝናፍቑ ፍጡራትካ ኣደን ማይን ምዃኖም ፍለጡ ብምባል ኮፍ ምስ በለ ኣብዛ ደቐ እዚኣ ኩራራን ወዲ ረዛንን እውን ብትምህርቲ ኣብዛ ደቐ እዚኣ እናሓሰቡ ካብቲ እንዳሜስ ወፁ። ኣታ ወዲ ረዛን ዓርከይ እዚ ኣብዛ ደቐ እዚኣ ክብሎ ፀንሐ ዘረባኮ ኩሉ ሓቂ እዩ። ኣደይኮ ኣብ ገዛና ኮፍ ኢላ ርእየ ኣይፈልጥኒ ክገርመካ ኩሉ ግዜ ብስራሕ እያ። ኣቦይ ግን ካብ ስራሕ ምስ ኣተወ ኣብ ሳሎን ተጋዲሙ ቴሌቭዥን ክርእዩ ዘምሲ። ማዘረይ ማራ ደንጊፃትን ወዲ ረዛን ዓርከይ ሕጂ ስራሕ እንተጀሚረኮ ተቐዳዲመ ስራሕ ገዛ ትሕግዛ ሰራሕተኛ ቆፅረለ እየ በሎ ኩራራ ርእሱን የማነ ፀጋም እናነቕነቐ። ኦኬ ኩራራ ዓርከይ ንስኻ ነዴኻ ትሕግዝ ኣነ ኸ ነደይ ክደሊ ኩላትና እንተዓጠቕ ምስ በሎ ወዲ ረዛን ከዓ ኩራራ ሰንበለ። ሶሪ ወዲ ረዛን ዓርከይ ኣይፈለጥኩን ንኣኻ ክጎዲ ኢለ ይኮንኩን በሎ ብኢዱ ሒዙ። ኖ ፀገም ይብሉን ኩራራ ዓርከይ እቲ ሓቂ ንሱ እንድዩ ኣነኮ ወለደይ ክሕግዝ እንተኾይነ ንቕድም ክረኽቦም ኣለኒ በሎ ወዲ ረዛን ዕትብ ኢሉ። ኣብ መንጎ ኣዒንቱ ቁፅርፅር ኢለን ስለ ዝቐይሓ ከዓ ኩራራ ልቡ ተንኪፈየሉ እምብዛ ተሰኪፉ ርእሱ ደፈ። ክልቲኦም ከይተዘራረቡ ነዊሕ ምስ ተጓዕዙ ከዓ ቻው በል ኩራራ ዓርከይ ኣነ ንገዛ ኸይደ ክዓርፍ ጽባሕ ንጎብ ስራሕ ኣራኽበና ኢልዎ መልሱ ከይተጸበየ ናብ ገዝኡ ኸደ ወዲ ረዛን። ኩራራ እውን ኮይሰብ ወዲ ረዛን ዓርከይ ኢሉ ክሳዕ ዝኸወሎ ደው ኢሉ ኣማዕደዎ እሞ ወዲ ረዛን ኣንጎሎ ተጠውዩ ምስ ተሰወሮ ባ ከመይ ገይረ ወለዱ ምርካብ ንወዲ ረዛን ዓርከይ ዝሕግዞ ያኸ እዚ ወያል ቀላት ዝብልዎ ሰባይ ካብ ረዘነት እንተዘይፈልዮ ነይሩኮ ቀደም ቆልዓ ወሊዱስ ንወለዱ ረሲዕዎ ምስ ውላዱ ይዘናጋዕ መሃለዎ ነይሩ። ኣታ ዝደንቆሮ ሰብኣይ እንዲሞ ሜሳ ኮይኑ ያኸ ምስ ካልኦት ሓራሙ ፈፂሙ ምቕራብ ኣብዩ እዋይ ሙሲባ ያኸ ኢሉ እናሓሰበ ገጹ መሊሱ ናብ ገዙ ኣምርሐ ኩራራ። ወዘማይ መራዕቲ ሃይማኖትን ሃገርን ኢትዮጵያ ንህዝቢ ዘፍርዕን ዘርዕድን ገለ ነገር ክንምህዘሉ ለና ዝብል እኩይ ሓሳብ ካብ መንጎም ኣመንጨው። እምበኣርከስ ድማ በሉ ህዝቢ መታን ክርዕድን ሞ ክጻብኦምን ከጨንቖምን ምእንቲ እዚኣቶም ጠበብቲ ወይ ቡዳታት እዮም። ብዓይንቶም ጠሚቶም ዘሕመሙኻ ደቅኻ ዘቐትሉልካ ቀትሪ ሰብ ለይቲ ድማ ዝብእ ዝቕየሩ ኣራዊ ስለ ዝኾኑ ግድን ካብ ጥቕኻ ከተርሕቖምን ክሰጎምን ኣለካ ብምባል ብኻህናትን ብለፋፎን ማለት ብነገር ተኣዋጅ ነጋውስን ኣቢልካ ኣብ ህዝቢ ሓያልን ንነዊሕ ግዜ ዝወሰደ ኣንጻር ኣይሁዳውያን ጎስጓስ ተኻየደ። እቲ ለዋህ ብዘይካ ኣሜን ኢልካ ዘረባን ትእዛዝን መራሕትኻ ምቕባል እዚስ ከመይ ኢሉ ይኸውን? ንምንታይ ስለምንታይ ኢሉ ክሓትትን ከረጋግፅን ዘይክእል ገረ ህዝብኻ ነቲ ሰፊሕን ቀጻልን ጎስጓስ መራሕቲ ሃገርን መራሕቲ ሃይማኖትን ኢትዮጵያ ተቐቢሉ
كأمنو سلزجمرة كم تثبيتهم اتتعذاب زنبره حزب بعلو قبل على أيهوداويان تصابوها كايدن كنت صلو من جمرة بزد ما نفلاشا مالت بيت إسرائيل لعلتي قدميو زنبره تصابون بدلن مرحت هاجرن هايمانوتن ناي حزبي بدل زيادة مرروم قال سباتون قبل عليهم بمتنسى ودي ويقالي يحميم كايو ويحميم كيو لخمو نعم حرو ويمحرى بمبال كفراره هو من كاسي ومن جمرو مسبلة زماعة غلاتي اوه انت خاتب لاتا فتقارو خوينوم سي نسب كحمومون كمحرون كيلو حتى تاوي زرو أسمرت أم منغو خال أيبون كريحن نبع البيتن إن غبلا بكا بتسعقون كتصالم بروباغندا مرحتو من ديوم أمروم عويروم أم منغو سبن فتقارن زولو فللي ممزانو سينوم اتزقرمكا كغطلون كمحرون زخولون يروم تزغونو قرب بايمي والوم نيروم أب كندو كم فتقاري مفرحومن مساقودولوم نيروم يوم بلبهم كحمومون كمحرون كم زي كولنا فلوتو جن قال بغفات قال دما بميحردون قرنا بزي فلات أب كوموز بلا ناي تسعبو درجة بتشيهم على أواي مساكين أي بإيدوم أي بأقرم بسنك أمناتهم مكرا رخيبهم مبوع أنت زماي كم زتبلا زلخ أنت خوينو دا أمو أب هاقرنا لومي تاريخ اندي زرقام زلو بلو آتغلات شعو بات زانتا تقرمهم انتاي مالت كايو تاريخ دقام اللو مال الزماي حتى تزما آتغلاتي ووع ازي كمز عينت بمرحة هاقرن بمرحة هايمانو تنزفت سنبدلسي روحوكي كدنا أبز غربا قزيون مالت أب قزي فدرشن ونكو تفتشميو أب قزي فدرشن دا بخمي ووع مرحة السلفي إرتراني إرتراوين سعبتو من أتوم أبت قزي كابنا أملخ نهاس أي هايلة سلاسي الزوزون زملخون زنبارو مرحي أرثوذكساويت بيتا كريستيان إرترا نيدا ليتناس النت انتو موتو فتحات كي قبر اللوم انتو ولدو دما دقوم كيت مغو يخلقلوام نيرو من ديوم كادرتات من قصخا ازي اتوم هاقرنا عرب كشوتو زداليو كحاتيو من نابلو كساقي ومن كاب هزب خنتصل ومن كلو حج الحرنات النتون انتو خنا ازناي هايمانوتن اي من قصن بدل قابل علوسون هزبي ترفان رأيو من دو تختلت امنتنا يهوا مسخاخر مال الجهوة زحلفو زلو شقر ما نافقان يوم كحات يوم النابلنا دو منقسن هزب نتصابو ما يلنا قدمون كو ناي يهوداوين كوم يمزقبروم نيروم بلو صبغ الله وزماي كومي يتغيرو هاسا يوحنس رابعيون أموداتا ورحي نايشعين شمونتي 178 عامة مرت نمرحتنا إثيوبيا أرثوذكس وهادو بيتا كريستيان نابتي أب كفل هاجر ولو زركب بروميدا زتباله بوتا تصويعهم أب زكايدو وعلا كلهم أب إثيوبيا زركبو بكريستوس زي آمنو سبات بكريستوس كآمنون كتأمون تزازا محلالفو بز مسرتك أسلام مدر حبشة أو وش سلس أوارح أبي بوتون زركب مساجدهم بأبيات كريستيان كتكون بغت عندهم بن بيت كهنات كغيرون كتأمون أسعيا وتزاز لازم محلالفو بوزحات حنفات مالت أسلام بسنك امناتهم كاب إثيوبيا نابيرتا تسديدو متيوميوم نايهود مالت بيت إسرائيل دما أقدمو بحاسيات إثيوبيا تمساسال عجاس لزقات أماميوم ناب كل فاحلهم كسدودو تقديدهم نودسا بمويو بأمناتهم بعاليتهم متصبع بفتقارن بحقن فتصوم كالكوليو اتزاقرم جن منقسنان هزبنان أب هاقرنا زولو عاليتنا زيراناس عاليتنا تسعدو أبلعيس ألمتنا مماررن نخنن مخانايو بازو قداي كندي زيقاتا تقفيعو من عدتاتهم قديفهم تسديدو من مسلكا بولو زماعة غلاتي قابتي أب قدميو زنبرك أريحت مالت مبلع غرسي كأج عتر قريسو
እናልዓለ እዋይ መሳኪን ዘይምፍላጥ ሕሱም ተበዲሎም በልስከ ቐጽል ካብኡ ኸንታ ዘማይ እንታይ ገበሩ ዳ ሓተቱ ኣቶ ቐላቲ ነታ ቡን ዝሰትዩላ ፍንጃሎም ንበዓልቲ ቤቶም እናቐበሉ እዋ ካብኡ ዳ ነዛ ዓለም ንመጀመርያ ጊዜ ብመገድቲ ብ13 ነሓሴ 1844 ዓመተ ምህረት ኣብ ባዝል ስዊዘርላንድ ዝተወልደ ተመራማሪ ስነ ቀመም ናይ ህይወታውያን ነገራት ማለት ባዮኬሚስትሪ ዝኾነ ስዊዘርላንዳዊ ጆሃን ፍሬደሪክ ሜስቸር ኣቢላ ኣብ 1869 ዓመተ ምህረት ዝፈለጠቶን ብቐጻሊ ተመራሚራ ድማ ሕጂ ኣብ 1992 ዓመተ ምህረት ብመገዲ እንግሊዛዊ ተመራማሪ ፍሬደሪክ ሳንገር ኣቢላ መንነት ወዲ ሰብ ንምልላይ ክትጥቀመሉ ዝጀመረት ናይ ዲኤንኤ ምርምር ሃፀያትን መራሕቲ ሃይማኖትን ኢትዮጵያ ግን ኣቐዲሞም ኣብ 4ይ ክፍለ ዘመን ማለት ኣብ 330 ዓመተ ምህረት ጽሩይን ረሳሕነ ወለዶ ወይ እውን ተጓርን ጽሩይን ዓጽሚ ብምባል ዘረ ደቂ ሰባት ብጥንቆላ ንምፍላጥ ከም ዝበቕዑ ይፍለጥ ብምባል ዘማኣቶ ቐላቲ ኣላገጸ እቲ ዝገርም ግን ፖለቲካውያንን ሃይማኖታዊን መራሕቲ ኢትዮጵያ ነቶም መሬቶም ኣሕዲጎም ካብ ዓድታቶም ዝሰገግዎም እስራኤላውያን ፈላሻ ማለት ስደተኛታት ብምባል ሓዲስም ኣጠሚቖም ካብ ዓድታቶም እናባረርዎምን እናሳቐይዎምን ከለዉ ንነብሶም ንምትዕብባይን ንምቅንጃውን ከምኡውን ንግስነቶም ቅድስነትን ባረኸትን እግዚኣብሔር ከም ዘለዎ ንምምሳልን ኢሎም ብተወሳኺ ነቲ ህዝቢ ኣብ ልዕሊኦም ከይለዓል ዘለዎም ስጋት ንምውሓስን ንምርዓድን ኢሎም ንሕና ካብ ንጉስ ጠቢብ ሰሎሞን ናይ ኢየሩሳሌም ካብ ንግስቲ ሳባ ናይ ኣኽሱምን እንውለድ ዘረ ሃፀይ ቀዳማይ ምኒልክ ካብ ዓሌት ይሁዳ ኢና ሞዓም በሳ ዘእምነገለ ይሁዳ እናበሉ በዓላቶም ዝፈብረኸው ጽንጽወያት እናጠቐሱ ክፍክሩ ምስምዖም እዩ በሎም እምቧዕ እሞ እዞም ፈላሻ ትብሎም ዘለኻ ዜጋታት እስራኤል ዳ ምሽ እስራኤል ኣብ ጊዜ መንግስቱ ሃይለ ማርያም ዜጋታት እዮም ኢላ ምሽ ወሲዳቶም ንምንታይ ዳ ኩላቶም ናብ እስራኤል ዘይከዱ ብምባል ሓተቱ ኣቶ ቐላቲ ጽቡቕ ኣለኻ እቲ ብሰንኪ ስርዓት ደርግ ካብ ኣሜሪካ ናብ ሩስያ ምጽጉዑ ዝምድኑ ምስ መንግስቲ ኢትዮጵያ በቲኹ ዝነበረ መንግስቲ እስራኤል ኣብ መጀመርያ 1980 ዓመተ ምህረት ካብቶም 30,000 ዝግመቱ ኣብ ኢትዮጵያ ዝነበሩ ፈላሻ ንገለ ክፋል ብሓገዝ ስለያ እስራኤል ማለት ሞሳድ ኣቢሉ ካብ ኢትዮጵያ ናብ ጎረቤት ሃገር ሱዳን ምሰስጎሮም ካብኡ ድማ ብስም ወፍሪ ስርሒት ሙሴ ዝተሰመየ ጉዕዞ ልዕሊ 7,700 ህዝቢ ፈላሻ ካብ ከተማ ካርቱም ሱዳን ብነፈርቲ እስራኤል ናብ ከተማ ተልአቪቭ እስራኤል ኣብ ቀዳማይ እግረ ከም ዘጋዓዝዎም ይፍለጥ